تاريخ حدا نهيوتنا نايتمالي هلوف مقرافي إذن هيوتنا زحلف مقراف دما نتلمو أنتي إننا برولو زلنا هيوت انتصبح ما انتصبصفو زلا على سؤلوان عبركتون كم زلوو كندينا أكل سبات بلبنا نستوال سلام زخبركم تملكتي كمي كنيخم كمي لخم لمو أنتي حدا بطعم عقداسي حدش ناي تاريخ مزحفي نابخاتكم كأرولكم دالي زلخو مالتي إذا ناي تاريخ مزحف دما كم زخماي أنبيبا رئي بطعم بزوح كم زاترف كله استخاتكم لا نزم مزحف زي رئيكم أنبيبكم زبازحة تمرتن أوقاتن كم تروف كله منم ترسل زي بالله نابخاتكم كيزيو مزعي زلخو مالتي كل جيزي حادثة ننفسو مجمرة عند تركري جميرو نتسعقماتو بقللو كفتح زخلالو حيلا أمن كتريخ إلو كابزا أمنو سبات حدا سلازو وندما اسك مجمرة نحنا كم تقارو نفسنا نملكت نحنا كم تقارو إذا حدا أي ودكتنا نتلمو أنتي زلنا له هيوت كندي أبركتو زلو سأقمنا نكفتتنا كاب تمالي كاب حلوف تاريخ تمرتي زين وسدن ناي تمالي هيوتنا مسارت غيرنا نزناي لمو أنتي سأقماتنا نخنفتح كم وندما نخنستخاخل توبقسو زين وسد مخوانا أيلا كافتم زعمون سبات حادة إيه مالتي بقر لمو أنتي نابخاتكم حيزا يزمت أخو زمت حافظي Challenges and Opportunities the Next Generation of Ethiopia زبل مزحفي مالتي نايزو مزحف زي دراسي لما Senior Engineer Scientist Professor يوهانس يبابي يبحال مالتي عبزا عالم زيقا كابزولو بوزري كافتوم أزيوم زبزحو ناي ود سب فترتات ناي أزيوم زغرمونن بتعمي زدنقون دما وحدات سبات علو كابزوم وحدات سبات هذا دما Engineer Scientist Professor يوهانس يبابي مالتي بزعبا بروفيسور يوهانس يبابي بتعمل بزوك كبلوم زداليوم نغرات والا انتهالو نغرقن لمو أنتي نسو مدبي سلازي كونا بزعبا تمزحف تراي كدهسس كقدرية مالتيو بروفيسور يوهانس كمتوم ولدتاتو أكسوماويان بزلا على تبابن مرمرن نعلم زلا على أبركتو كارتون زغبرو سبات حادي لما أنتي بزعبا challenges and opportunities for the next generation of Ethiopia زبل مزحف قروب دهساس انتقابر انتلخو زلوو شدشتا مقرافات حد بمقرافو أنا دما قروب كابعاتهم وشتي مالتيو بيك ناغوركو حسابات كبكومي مالتيو بزبالس أجن النسخاتكم نزي مزحف زي حجي كارنتلي مالتيو بتالي دقز لكم سبات أب أمازون كتروحوا تخلي بقليلو مالتيو عدوشتي نزل لكم سبات دما تمزحف جنا يهتم كم زلوا سامي لكم استودع ناو أداقا خوتيو بدفريق بقليلو كتروحون كتمهارون كنمهارون يقبع إلى يأمن مالتيو نايز مزحف كابزلو وشدشتا مقرافات اتي مقراف حدا كلتن زدهسس بزعبا ناي أكسوماويت civilization ناي أكسوماويان السلطانة كم أون دما بزعبا ناي دعمات civilization ناي دعمات سلطانة كأو بتوسخون دما بزعبا مدرة بونت وندما ناي بونت هزبي النبلو مالتيو نزيهم سلسة عبيتي قدايات زدهسو صلو مقرافي مالتيو عزيو قفيح تلك زخونا بزخ وندما كبزخ ناي تاريخ مرداتات زتعكبة حسابات زلو اي مالتي بزعبا ناي أكسوماويت سلطانة كم وندما بزعبا ناي دعمات سلطانة بقفحو زتتنتنا انتخون قدمي ناي أكسوماويت سلطانة زنبرا ناي دعمات civilization وندما ناي دعمات سلطانة حجي عب سمين إثيوبيا وندما تجراي النبلو كم وندما عب إرترا زلو كلته هزبي زوننو زنبرا سلطانة خمس نبرة يدهسس مالتيو إذا ناي سلطانة مقراف دما عب مسرع
አፍሪካ ንመጀመሪያ ጊዜ መንግስትነት ዝመስረተ ከም ሃገር ከም ኔሽን መንግስትነት ዝመስረተ ልዑል ዝነበረ ስልጣነ ከም ዝነበረ ብገፊሑ ይድህስስ ማለት እዩ ነዚ ስልጣነ እዚ ዝእብልሉ ዝነበሩ እዚ ክልተ ህዝቢ ኣብ ትግራይን ኣብ ኤርትራን ዘሎ ክልተ ህዝቢ እንትኸውን እዚ ክልተ ህዝቢ እዚ ድማ ለሞዓንቲ ኣበይን ከመይን ኣሎ ዝብል ኩልና እንፈልጦን እንሪኦን ነገር እዩ ኮይኑ ግን ብገፊሑ ነዚ ዝድህስስ ትንተና ድማ ኣለዎ ማለት እዩ እዚ ናይ ዳኣማት ሲቪላይዜሽን ዋና መንግስትነቱ ዝነበረሉ ቦታ ድማ ሕጂ ኣብ ትግራይ ይሓ ዝበሃል ድማ ናይዚ ናይ ልዑል ስልጣነ ዝዓብለለ መንግስትነት ዝነበረሉ መናገሻ ወይ ድማ ቤተ መንግስት ሕጂ ኣብ ትግራይ ከም ዝርከብ ድማ ብገፊሑ ይትንትን ማለት እዩ ብዛዕባ ናይ ኣክሱማዊት ሲቪላይዜሽን ድማ ድሕሪ ናይ ዳኣማት ሲቪላይዜሽን ዝተሰአ ኣዝዩ ዝለዓለ ኣብላልነት ዝነበሮ ኣብ ኣፍሪካ ማለት እዩ ብዛዕባ ናይ ኣክሱማዊት ሲቪላይዜሽን ስልጣነ በዝሕሉ ዝነበረ ናይ ስልጣነ ብራኸ ማዕረኽ ክንደይ ገዚፍ ዓሚቑን ከም ዝነበረ ድማ ብገፊሑ ይድህስስ ማለት እዩ ኣብ መጨረሻ ኣብዚ ናይ ምዕራፍ 1 ምዕራፍ 2 መጨረሻ ድማ እዚ ናይ ኣክሱማዊት ስልጣነ ብኸመይ ከም ዝወደቐን ንኽወድቕን ድማ ዝነበርኦ ምኽንያታት እንታይ ከም ዝነበራ ድማ ብገፊሑ ይድህስስ ማለት እዩ ኣነ ብዛዕባ ናይ ኣክሱማዊት ስልጣነ ውድቀት እንትንዕልል ምስቶም ሓደ ኣሕዋተይ ማለት እዩ ሓደ ሓውና ኣሎ ኩሉ ግዜ ዝሓተና ሕቶ ንምዃኑ ናይ ኣክሱማዊት ስልጣነ ናብ እዩ ወዲቑ ኢልኩም ትሓስቡ ንቐድሚት ድዩ ንድሕሪት ድዩ ንየማን ድዩ ንፀጋም ናብ እዩ ወዲቑ ኢልኩም ትሓስቡ ዝብል ሕቶ ኣላቶና ኩሉ ግዜ ንኣይ ብጣዕሚ ተገርመኒ ሕቶ እየ እዋ ናበይ ከም ዝወደቕና እስኪ ንስኻትኩም እውን እግረ መንገድኩም ንክትሓስብሉ እድል ክበኩም እየ ማለት እዩ ናይ ኣክሱማዊት ስልጣነ ኣነ ሕጂ ብዙሕ ተዝብል ብጣዕሚ ደስ መበለኒ ነገር ግን ካባይ ንላዕሊ ድማ እዚ መፅሓፍ እዚ ብዙሕ ነገር ስለ ዝብል ኩልኻትኩም ነዚ መፅሓፍ ክተንብብዎ ከተባብአኩም ይፈቱ Challenges and Opportunities the Next Generation of Ethiopia ዝብል ቁፅሪ ሓደ መፅሓፍ ከምቲ ዝበልኩኩም እዚ መፅሓፍ እዚ 3 ቁፅርታት ኣለዎ volume 1 volume 2 and volume 3 ዝብሉ ማለት እዩ ኣለዎ ሕድሕድ ናይ ባዕሎም ዝኾነ ብዙሓት ሓሳባት ኣለዎ ስለዚ ለሞዓንቲ ኣነ ናይቲ ቁፅሪ ሓደ መፅሓፍ ዘዕልለኩም ዘለኹ ማለት እዩ ኣብዚ መፅሓፍ እዚ ምዕራፍ 3 ድማ ዘሎ ሓሳባት ብዛዕባ ድሕሪ ስልጣነን ውድቀትን ኣክሱም ዘሎ ናይ ኢትዮጵያ ታሪክ ብገፊሑ ዝትንትን እዩ ማለት እዩ እዚ እውን ድማ ብ1847 ብዛዕባ ዳግማዊ ኣፄ ቴዎድሮስ ብገፊሑ ዝድህስስ ኮይኑ እዚ ናይ ቴዎድሮስ ናይ ንግስና ዘመን ድማ ናይ ዘመነ መሳፍንቲ ምዕራፍ ኣፅዩ ካልእ ሓድሽ ምዕራፍ ዝኸፈተ ከም ዝኾነን ንጉስ ቴዎድሮስ ሃገር ከም ሃገር ዝጠንከረትን ዝዓብለለትን ኮይና ንኽትወፅእ ዘበርክትዎ ናይ ባዕሎም እጃም ከም ዘሎ ከም ታሪክ ይድህስስ እዩ ማለት እዩ ከምኡ ድማ ብድሕሪ ኣፄ ቴዎድሮስ ኣፄ ዮሃንስ ራብዓይ ማለት እዩ ብዛዕባ ናቱ ታሪክ እውን ድማ ይድህስስ ማለት እዩ ኣፄ ዮሃንስ ራብዓይ ናይ ሃገሮም ለዓላውነት ንክህሉ ብጣዕሚ ብዙሓት ውግኣት ከም ዝገበሩ ኣብ መጨረሻ እውን ልክዕ ከም ንጉስ ቴዎድሮስ ብጅግንነት ሂወቶም መስዋዕት ገይሮም ንዓዶም ከም ዘወፈዩ ዝድህስስ እዩ ማለት እዩ ኣነ ብዙሕ ዘይድህስሰልኩም ነቲ መፅሓፍ ምእንቲ ክትንብብዎ ኢለ እየ ካብኡ ብምቕፃል ድማ ኣፄ ዮሃንስ ራብዓይ ድሕሪ ምስዋኦም ኣፄ ምኒልክ ነቲ ስልጣን ከም ዝተቆፃፀርዎ ይድህስስ ማለት እዩ ድሕሪኡ ኣፄ ምኒልክ ነዚ ናይ ውጫሌ ውዕሊ ምስ ጣልያን ዝተገበረ ማለት እዩ አንቀጽ 3 ኤርትራ ናይ ጣልያን ኮሎኒ ንኽትከውን ዝተፈራረሙሉን ውዕሊ ዝኣተውሉን ታሪክ ድማ
ብገፊሑ ይድህስስ ማለት እዩ ብድሕሪኡ ድማ እዚ ብከምዚ ዝጀመረ ምስ ጣልያን ዝነበረ ውዕሊ ማለት እዩ ከይዱ ኣብ መጨረሻ ናብ ዝኸፍአ ጦርነት ከም ዘምርሐን እዚ ዝነበረ ናይ ዓድዋ ጦርነት ድማ ዘስካሕክሕ ጦርነት ነገር ግን ድማ ብዝለዓለ ዓወት ዝተዛዘመ ጦርነት ከም ዝነበረ እዚ ታሪክ እዚ ናይ ታሪክ መፅሓፍ እዚ ብገፊሕ ትንትን ማለት እዩ ኣብ ቀጻሊ ንስኻትኩም ብደንብ ጌርኩም ኣንብብዎ እሞ ሕድሕድ ምዕራፋት ሕድሕድ ሓሳባት ክንዛተየሉ ዲስከስ ክንገብረሉ ንኽእል ኢና ማለት እዩ ምክንያቱም በተለይ ድማ ንታሪክ ከም ታሪክ ሓቀኛን ትክክለኛን ዝኾኑ ታሪኻት ኣብ ምፅሓፍን ኣብ ምስናድን ናይ ኩልና እጃምን ኣበርክቶን ዝለዓለ ክኸውን ከም ዘለዎ ትሩር ዝኾነ ቆዋሚ እዩ ዘለኒ ኣነ ማለት እዩ ስለዚ ንዚ ንክንገብር ድማ ናይ ኩላትና ተሳትፎ ናይ ኩላትና ሕብረት ከድልየና ናይ ግድን እዩ ማለት እዩ ካብኡ ብምቅፃል challenges and opportunities the next generation of Ethiopia ምዕራፍ 4-5 ድማ ብዛዕባ አዲስ አበባ እዩ ዝድህስስ ማለት እዩ አዲስ አበባ ዋኒንነታ ናይ መን እዩ ክኸውን ዘለዎ ኣብ አዲስ አበባ ዘሎ ኢኮኖሚ ድማ ከመይ እዩ ዝኸይድ ዘሎ መፍትሕታቱስ እንታይ እዮም አዲስ አበባስ ናይ መን እያ ክትከውን ዘለዋ ኣብ አዲስ አበባ ዘሎ ከአዲስ አበባ ከም አዲስ አበባ ካፍቶም ካልኦት ናይ ኢትዮጵያ ክልላት ብዝተፈለየ መንገዲ ዋና ከተማ ኮይና ነወይና ነገር ግን ድማ ኣብ አዲስ አበባ ዝግበሩ ዘለው መሰረተ ልምዓታት ዘለዋ ድማ ዝዓበየ ናይ ኢኮኖሚ ልዕልና ብከመይ እዩ ክፍታሕ ዘለዎ ዝብሉ ዝተፈላለዩ ሓሳባት ድማ ብእንቋት ዝድህስስ ምዕራፍ እዩ ማለት እዩ ኣብ መጨረሻ ምዕራፍ 6 ድማ ብዛዕባ ህዝብታት ኤርትራ ይድህስስ ማለት እዩ ብዛዕባ ህዝብታት ኤርትራ እቲ ዝሕለፍዎ ናይ ኮሎኒ ዘመን እቲ ዝሕለፍዎ ሽግር ብገፊሑ ይድህስስ ማለት እዩ ካፍቲ ሽግራትን ካፍቲ ፀገማትን ካፍቲ ታሪኻትን ተበጊሱ ድማ ንለሞዓንቲ ንኤርትራ ንኢትዮጵያን ብሓባር ረብሓ ክኸውን ዝኽእል ሓሳብ ከ እንታይ እዩ ዝብል ብዝብል ሓሳብ ዝተፈላለዩ ሓሳባት የልዕል ማለት እዩ ስለዚ እዚ መጽሓፍ እዚ ከምቲ ዝበልኩኹም 6 ምዕራፋት ዝተኸፋፈለ እዩ ከምኡውን ድማ ቀዳማይ ክፋል ካልኣይ ክፋል ሳልሳይ ክፋል ቮሊዩም 1 ቮሊዩም 2 ቮሊዩም 3 እናበለ ዝቕፅል መጽሓፍ እዩ ማለት እዩ ናፍቶ እቲ ቮሊዩም 2 እንታይ ይብል ቮሊዩም 3 እንታይ ይብል ድማ ኣብቲ ዝቕፅል መደበይ ሒዘልኩም ክቐርብ እየ ማለት እዩ ንሕና ከም ተጋሩ በተለይ ድማ ሕጂ ከረንትሊ ካብ ታሪክ ካብ ሕሉፍ ታሪክ ተማሂርና ኩሉ ግዜ እናወደቕና ኸይንነብር ካብቲ ዝወደቕናሉ ውድቀት ንኽንትስእ ነዚ ማለት ሕጂ ዘለናሉ ከም ሃገር ብሓበራ ማለት እዩ ከም ኢትዮጵያ ወዲቕናሉ ዘለናሉ ውድቀት ካብዚ ውድቀትና ከትስአና ዝኽእል ነዚ ዘመን እዚ ዝመስል ነዚ ዘመን እዚ ዝመሰለ ናይ መፍትሒ ሓሳባት ከድልዩና ናይ ግድን እዩ ማለት እዩ ሓደ ሰብ ዝተፈላለዩ ሓሳብ ይህልዎ እቲ ካልእ ሰብ እውን ከምኡ ዝተፈላለዩ ሓሳብ ይህልዎ እዩ ኩሎም ሓሳባት ናብ ሓደ ፀምቢርና ናብ ሓደ ምፅኢና ግን ብዝበለፀን ዝሓሸን መፍትሕን ክነምፅእ ንኽእለሉ መንገዲ ኣዝዩ ብዙሕን ገፊሕን እዩ ማለት እዩ ስለዚ ኣነ ካብቶም ዝረኣኽዎምን ዘንበብክዎምን ናይ ታሪክ መጽሓፍትታት በተለይ ድማ ኣብዚ ኣብ ኢትዮጵያ ዝተጻሕፉ መጽሓፍትታት ማለት እዩ ካብ ዝረኣኽዎ ብጣዕሚ ብዝገርም መንገዲ ኒውትራል ዝኾነ ነገር ግን ታሪክ ከም ታሪክ ብሓቃዊ ኣብ ዝኾነ መሰረት ክስነድ ኣለዎ ዝብል ትሩር ዝኾነ قوام زحزة مصحف كونه رخيوة يلله مالتي سلزي نزي مصحف زي أو أمازون كل خاتكم بقليل خطوة جازيكم كتنبون دما كبرتات أكون يدلي مالتي نايلمو أنت مدبي عبزي كذا زمية مالتيو دخلوا ود سب عب علم زلون سلام يمنا